ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ናይ ሎም መዓልቲ መደብና ጉዳይ ዛዕባታት ኤርትራ ኣብ ትሕቲ ዝብል ኣርእስቲ ሰሙናዊ መደብ ዝቐርብ እዩ። ናይ ሎም መዓልቲ ንዛረበሉ ኣርእስቲ ኤርትራዊ መንነት ኣብ ዝብል መደብ ሒዝና ኣለና። ምሳና ሓውና ኡስታዝ ናስር ዑመር ዓሊ ምሳና ኣሎ። ኣሰላሙ ዓለይኩም ናስር። ወዓለይኩም ሰላም ወረሕመቱላህ ኡስታዝ ኣደምሰን። ኣህለን ወሳህለን፣ ከመይ ቀኒኻ? ከመይ ኣለኻ እንዳበልኩ፣ እንኳዕ ደሓን መጻኻ። ብሽመይን ብሽም ሰማዕትን ከምኡ እውን ቴሌቪዥን ሰላም ሰላም ብለካ። ኦኬ፣ ሰላም ሰላም፣ ኣሰላሙ ዓለይኩም ወረሕመቱላህ ወበረካቱ። ንዓኻ ንኩልኹም ተዓዘብቲ ኣብ ሙሉእ ዓለም ዘለኹም ኤርትራውያን እንሻላ። ባረከላ ፊክ ኡስታዝ ናስር። ብዛዕባ ኤርትራዊ መንነት ሎም መዓልቲ መደብ ሒዝናዮ ዘለና ምሳኻ። ኤርትራዊ መንነት ብዙሓት ሰባት ሎሚ ዝገልፅዎ ብዝተፈላለየ፣ ኣብ ሚድያታት እውን ንሰምዖ ማለት እዩ፣ ዝተፈላለየ ሓሳብን ዝተፈላለየ ሓደሽቲ ሓሳብን ናይ ቀደም ሓሳብን ወይ ከዓ እቲ ኣብ ኤርትራውያን ሓደ ድልዱል ዝኾነ ሓሳብን ዘሎን ካልኦት እውን ሓድሽ ሓሳብ ስነ ሓሳብ ኣምፂኦም ነቲ ኤርትራዊ መንነት ብኸመይ ይገልፅዎ ኣለዉ ንዝብል ኩሉ ሰብ ሎሚ ኣብ ሜዳ ዝሪኦ ማለት እዩ። ነዚ ክንዛረበሉ እውን ግቡእ እዩ። ኤርትራዊ መንነት እንታይ ማለት እዩ ወይ ከዓ መንነት እውን ባዕሉ እንታይ ማለት እዩ ንዝብል ሎም መዓልቲ መደብ ሒዝና፣ ንስኻ እውን ፈቓደኛ ኮንካ ምምፃእካ ብጣዕሚ እንዳመስገና። ምናልባት በታ ቀዳማይ ሕቶ እንታይ እዩ ዝብል፣ መንነት ንገዛ ርእሱ እቲ ናቱ መፍሁም ወይ ከዓ ናቱ ኣንደርስታንዲንግ እቲ መንነት እንታይ እዩ? መንነት ክበሃል ከሎ እንታይ ማለት እዩ መንነት? ካብኡ እንተጀምርና ሓይሽ መስለኒ። ባረከላ ፊክ፣ ትፈደል። ኦኬ። ብስሚላህ ራሕማን ራሒም፣ ወሰላቱ ወሰላም ዓላ ረሱሉላህ ሰለላሁ ዓለይሂ ወሰለም። ኣወል ንዓኻ ንሓው ኣደምሰን ነዚ ናይ ሎማዓንቲ መደብ ብዛዕባ መንነት እንታይ እዩ ኣብ ዝብል ኣርእስቲ ዘለኒ ርእይቶ ምሳኹም ምስ ሰማዕትኻን እንከላይ ምስ ኣብ ኤርትራ ዘሎ ህዝቢ ንኸካፍል ዕድል ብምፍጣርካ ከመስግነካ ፈቱ። ጠብዓን ካልኣይ እዚ ናይ ሎማዓንቲ ንገብሮ ዘለና ቃለ መጠይቕ ኣብ ጽባሕ 20 ሰነ መዓልቲ ስውኣት ኤርትራ ስለ ዝኾነ ክብርን ሞገስን ንኤርትራውያን ስውኣትን ስንኩላንን እንከላይ ነቶም ኣሰር ናይዚኦም ተኸቲሎም ክሳብ ሕጂ ኣብ ቃልሲ ዘለዉ፣ ብፍላይ ከዓ እቶም ኣብ እስሪ ቤት ዝሳቐዩ ዘለውን ኣብ ውሽጢ ሃገር ብኩሉ ኣገባብ ብዝመስሎም ዝቃለሱ ዘለዉ ኤርትራውያን ከመስግን ይፈቱ። ብምቕጻል ናብታ ኣርእስቲ ብቐጥታ ክኣቱ እየ። መንነት ጽቡቕ ኣለኻ። ኣብዚ ሕጂ እዋን መንነት፣ ጉዳይ መንነት ሓድሽ ኣርእስቲ ኮይኑ ንብዙሓት ዘዛርብ ዘሎ፣ ሰባት በብዝመሰሎም ነንዝደለይዎ ዕላማ ክጥቀሙሉ ኢና ንርኢ። መንነት፣ ካብቲ መንነት ዝብል እንተ ደኣ ክጅምር ኮይነ መግለጺ እዩ ማለት እዩ። ዝኾነ ኣሎ ዝበሃል ናይ ዲክሽነሪ ትርጉም እንተ ደኣ ርኢኻ፣ ሲምፕሊ እታ መን ኢኻ ንዝብል ሕቶ ተሓቲትካ እትህቦ መልሲ እዩ። መን ኢኻ? ነቲ ኣነ እገለ እየ ወይ ኣነ ኩስቶ እየ ትብሎ ከዓ ንዕኡ ክትውስን ከለኻ፣ ንዕኡ ክትዛረብ ከለኻ እትኽተሎም ቫልዩስ፣ ክብርታትን ያታታትን ይጸልዎ እዮም ዝብሉ። ስለዚ መን ኢኻ ተባሂልካ ክትሕተት እንከለኻ ትህቦ መልስታት ኣነ ካብ ሽምካ ጀሚርካ ማለት እዩ ክሳብ ሃይማኖትካ፣ ዓሌትካ፣ ብቋንቋኻ፣ ብስራሕካ፣ ብድሕረ ባይታትካ፣ ብንፅልን ብእኩብን ማለት እዩ፣ እትህቦም መለለይ ኣስማትካ እዮም። ስለዚ ኣብ ገለገለ እውን ክገርመካ ክሳብ ኢቭን እታ ኣብ ፓስፖርትኻ ትወሃበካ ቁፅርኻ ወይ ከዓ ኣብ ሶሻል ሴኩሪቲ ናምበር ብሎ ኣብዚ ዓዲ እንከላይ እሳ ናትካ መለለይ መንነትካ እያ ብዋኖ። ስለዚ ኣዝዩ ሰፊሕ እዩ። ብዙሓት ዋላ እኳ ከጥብብዎ ይፍትኑ እንተኾኑ፣ መንነት ኣዝዩ ሰፊሕ እዩ። ከምቲ ዝበልክዎ፣ ብናትካ ግደ ኣብ ሶሳይቲ ይገልፀካ። ገሊኡ ንኣብነት መምህር ተኮይንካ፣ ዶክተር ተኮይንካ፣ ፕሮፌሽናል ተኮይንካ፣ ወታደር ተኮይንካ፣ ተጋዳላይ፣ ካልእ ኩሉ ስታት እዚ መግለፂ መንነትካ እዩ። ብዓይነት እውን ብዜግነት ብገለ ብገለ እውን ይግለፅ እዩ። ዳርጋ ኣሕፅር ኣቢለ ኣነ እንታይ ክብሎ ደስ ምበለኒ ምስለካ፣ መንነት ብውልቂ ክረአ ከሎ እቲ ኣብ ታሴራኻን ኣብ ፓስፖርትኻን ዘሎ ሕቶታት ብምሉኡ ንዓኻ ዝገልፁ ማለት እዩ። ኩሎም እዚኣቶም መለለይ መንነትካ እዩ። ግን ኣብዚ ክንጋገ ዘይብልና ምናልባት ደይኣተዉ ክህልዉ ይኽእሉ እዮም ኣብቲ ፓስፖርትን ኣብቲ ታሴራን ብዛዕባ መንነትካ ዝገልፁ። ስለዚ መንነት ብኦም ይሕፀር ማለት ኣይኮነን፣ ግን ኩሉ እቲ ኣብ ታሴራኻን ፓስፖርትኻን ዘሎን ተደመሮ እቲ ዘየሎን እዩ ኢለ ክገልፆ እየ ዝመርፅ ብውልቂ ማለት እዩ። ብእኩብ ከዓ ንሓደ ህዝቢ ብጥርኑፍ ክገልፅዎ ዝኽእሉ መለክዒ መንነት እዮም። እዚኦም ከዓ ዳርጋ እቲ መንነት ዝበሃል፣ I think፣ ብዓይኒ ፖለቲካ ክግለፅ ከሎ፣ ኩሎም፣ ብፍላይ ከዓ ኣብዚ ናይ ኤርትራ ወይ ንዓና ዝመስላ ካልኦት ሃገራት ክገልፆ እንተ ደኣ ኮይነ፣ ሓደ እቲ ብዙሕነትና ኢልና ንገልፆ፣ ንብዙሕነትና ክንገልፅ እንጥቀመሎም ኩሎም ዓይነት መግለፂታት ኮይኖም፣ ገሊኦም ባዕልና ዘጥረናዮም ወይ ምሳና ዝበቆሉ እዮም፣ ምሳና ዝተወልዱ እዮም፣ ካብ ፆታና ጀሚርካ ማለት እዩ። ገሊኦም ምስ ዓበና ባዕልና ነጥርዮም እዮም። ካብ ትምህርቲ፣ ሃይማኖት፣ ካልእ ማልእ ወሲኽካ ማለት እዩ። ካልኦት ከዓ ንኣብነት ዝዕደሉና ነገራት እውን ኣለዉ፣ ከም ዜግነት ማለት እዩ። ንኣብነት ኣብተን ናይ ዜግነት ዝኾነ ሃገራት ማለት እዩ። ስለዚ እዚኦም እዮም እቶም መለለይ ናይ መንነት እንተበልኩ፣ I think፣ ብዛዕባ መንነት መግለፂ በዚኣ እየ ክህበካ ዝኽእል። እዋ። ናትኩም ዘመሕለፍ። ናስር፣ ሕጂ ብዚ ምናልባት ምስቲ መንነት ዝብል ድሕር ርኢናዮ፣ ገሊኦም ኣነ መን እየ ንዝብል እዩ ዝምለስ፣ እቲ መንነት ዝብል፣ መን ኢኻ ንስኻ ዝብል። ስለዚ ገሊኦም ተመሊሶም ኣነ መን እየ ኣክኒ ዝብሉ፣ ኣቦይ መን እዩ እዮም ዝብሉ፣ ማለት ኣቦታትና ወይ ከዓ እቶም ዝሓለፉ ህዝቢ ወይ ሕብረተሰብ መን ኢኻ ክትፈልጥ ሲ ንድሕሪት ተመሊስካ እቲ ሕብረተሰብ ናትካ እዩ መንነትካ ክገልፆ ዝኽእል ዝብሉ እውን ኣለዎ ማለት እዩ። እዚ ሕጂ ትዛረቦ ዘለኻ ምናልባት እስኻ እውን ዶክተር ኢኻ ወይ ከምዚ ኢኻ ወይ ሽምካ ዋላ እቲ ናምበር ናትካ ኣብቲ ከባቢ ዘለኻዮ ብናይ መንነት ደረጃ እንድሕር ተዋሂብካ፣ ንሱ እውን ካብ ሓደ መንነትካ እንድሕር ዝኸውን ኮይኑ፣ ግን ሎሚ ምናልባት ምስቲ ሕጂ ቀንዲ ሒዝናዮ ዘለና መንነት ክንብል ከለና፣ ባህሊ፣ ልምዲ ዘለዎ ሕብረተሰብ ወይ ስርዓተ ፖለቲካ ከ ንገዛእ ርእሱ እንታይ እዩ? ከም መንነት ዝቁፀር ድዩ? ስርዓተ ሕጊ ፖለቲካ፣ ከምኡ እውን መንነት ዓይነታት እንታይ እዮም? ክንደይ ዓይነት መንነት ኣለውና ክንብል ንኽእል? ያ፣ ወል፣ ከም ዝገለፅክዎ እዩ፣ መንነት መወዳእታ የብሉን፣ ኣዝዩ ብዙሕ እዩ። ምናልባት ኣብቲ ከም ዝበልካዮ ብዙሓት ንድሕሪት ተመሊሶም ክነብሩ ዝደልዩ ኣለዉ፣ ብዙሓት ከዓ ንቕድሚት ዝርእይዎ ኣለዉ። ግን መንነት ከምቲ ብዙሕ ግዜ ዝግለፅ ዘይኮነ፣ መንነት ምስ ግዜ እንዳዓበየ ዝኸይድ፣ ንቕድሚት ዝኸይድ ደኣ እምበር ንድሕሪት ዝኸይድ ኣይኮነን። ምናልባት ብኸመይ እዩ ዝምዕብል ብዝብል ገይረ እሞ ክምልሶ፣ ኣብኡ ክንምልሶ ንኽእል ንኸውንና። መንነት እንታይ ይብሉ መስለካ እዚኦም ናይ ስነ ኣእምሮ ምሁራትን እዚኦም ሶሲዮሎጂስትን ብዛዕባ ሕብረተሰብ ዘፅንዑ፣ መንነት ብሰለስተ ደረጃ እዩ ዝምዕብል ይብሉ። ኣዝየን ኣገደስቲ እየን፣ ምክንያቱ ብውልቂ ይኹን ብደረጃ ሕብረተሰብ ማለት እዩ፣ ሰለስተ ደረጃ ናይ ምዕባለ ኣለዎ እዮም ዝብሉ። እቲ ቀዳማይ እንታይ እዩ? መጀመርያ እቲ ዘለካ ትዕድልቲ ወይ ከዓ ውህብቶ ናይ ምፍላጥን ናይ ምህናፁን ይብሉኻ። እቲ ቀዳማይ ደረጃ ማለት እዩ። መጀመርያ ተለልዮ እንታይ እቲ ናትካ እቲ ፖቴንሻል እዮም ዝብልዎ። እዚ ፖቴንሻል ናይ ኣይደንቲቲ ማለት እዩ። ንዕኡ ምፍላጡን ዴቨሎፕ ምግባሩን ይብሉ። እቲ መጀመርያ ደረጃ ናይ ኣይደንቲቲ እዩ። ብድሕሪኡ እስኻ ነዚ ዘለካ ምስ ፈለጥካዮ ናትካ ናይ ምንባር ትርጉም፣ እቲ ፐርፐዝ ናትካ ፅቡቅ ጌርካ ትፈልጦ ይብሉ። ነዚ ምስ ፈለጥካዮ ማለት እዩ፣ ኩሎም እቶም ኣለዉ ዝበሃሉ ዕድላት ብምሉኦም ንክትረኽቦም ምስቲ ናትካ ዕላማ ኣተሓሒዝካ ማለት እዩ እትገብሮ እቲ ብሳልሳይ ደረጃ እዩ። ሕጂ ኩሉ ዓይነት እዞም ክንገልፆም ፅናሕና፣ ዶክተር ናይ ምዃን ድዩ፣ ወታደር ናይ ምዃን ድዩ፣ ወላ ገለ ናይ ምዃን ድዩ፣ ምሳኻ ዘለካ ትዕድልቲ፣ ናትካ ዓቕሚ፣ ናትካ ፖቴንሻል እንታይ ምዃኑ ምስ ኣለለኻ፣ ናትካ ናይ ምንባር ዕላማ ኸዓ እንታይ ምዃኑ ፅቡቅ ጌርካ ምስ ፈለጥካ ማለት እዩ፣ ኣብ መወዳእታ ነዞም ክልቲኦም እዚኦም ንክትጠምሮም ብሳልሳይ ደረጃ ትገብሮ እዩ ዝብል። ሕጂ እዚ ብውልቂ ይኹን ወላ ብሶሳይቲ መፂኻ ማለት እዩ። ንኣብነት ኤርትራዊ ሃገራዊ መንነት እንታይ ኢልካ ሓይትካ ነርካ ኣብታ ቀዳመይቲ፣ ንኤርትራዊ ሃገራዊ መንነት እንተ ርኢኻዮ፣ ከመይ ገይሩ እዩ ማዕቢሉ እንተ ርኢኻዮ፣ ኤርትራ ከም ኩለን ኣብ ትሕቲ መግዛእቲ ዝነበራ፣ ብፍላይ ከዓ ኣብ ትሕቲ መግዛእቲ ናይ ኣውሮጳ ዝነበራ፣ ኣብ ትሕቲ መግዛእቲ ዝነበረት፣ ዶባታ ካብ 1890 ንኞ ኤግዚስት ዝገበረ ማለት እዩ። እንተ ደኣ ርኢኻዮ፣ ኣብቲ ግዜ እቲ ዝነበሩ ወለድና ማለት እዩ፣ ነቲ ብመግዛእቲ ተፈጠረ ዕድላት ብጋንኡ ኣለልዮም ማለት እዩ። ሕጂ እታ ቀዳመይቲ ደረጃ ማለት እዩ። ኣለልዮም ኤርትራ ከምተን ካልኦት ብመግዛእቲ ዶባተን ዝተሓንፀፀ ሃገራት መብዛሕትአን ናይ ኣፍሪቃ ማለት እዩ፣ ከምኣተን ሃገር ናይ ምኹን ዕድል ከም ዝነበራን፣ ዕድል ጥራሕ ዘይኮነ ከዓ ሃገር ኮይና ንበይና ነብሳ ክኢላ እንተነበረት፣ ፊዚብል ምሻዶ፣ ነብሳ ትኽእል ሃገር ምዃናን እኹል ዝኾነ ዓቕሚ ከም ዘለዋን ኣለልዮም ማለት እዩ። መጀመርያ ሕጂ እታ ናይ ቀዳመይቲ ደረጃ ናይ ኤርትራዊ ሃገራዊ መንነት እያ ማለት እዩ። ብድሕሪኡ እቲ ካልኣይ፣ ባዕሉ ንምንታይ ከምኡ ከም ዝደልዩ፣ ንኣብነት ተሪኢኻዮ፣ እቲ ዝነበረ ናይ 40ታት ናይ 50ታት ፍልልይ፣ ንኣብነት እቲ ገለ ወገን ናፅነት ክብል ከሎ፣ ገለ ከዓ ኣንድነት ክብል ከሎ፣ ገለ እውን ሓዲግ ገለ ክኸውን ከሎ፣ እቲ ፐርፐስ ንምንታይ እዩ? እንታይ እዩ ትረብሕኡ? ንኣብነት ኩሎም እዞም ክንገልፆም ዝፅናሕና ናይ መለለዪ ናይ መንነት ዝበልናዮም ነገራት ማለት እዩ። እንከላይ ሃሎ? እወ፣ ሰማዕካ ኣለኹ። ተቆሪፁ ንፀኒሑ፣ ሶሪ። ስለዚ ንኩሎም ነቶም ረብሓታቶም ማለት እዩ፣ ብውልቂ ይኹን ብሶሳይቲ እንታይ ምዃኑ ፅቡቅ ገይሮም ነቲ ካልኣይ ደረጃ ምስ ኣለለይዎ ማለት እዩ፣ እቲ ናይ ኤርትራ ናይ መፃኢ ዕድል ባዕልኻ ናይ ምውሳን ዕድሎም ንኽጥቀሙ ወሲኖም፣ እቲ ናይ ኤርትራዊ ሃገራዊ መንነት ናይ ምህናፅ ኣሊፍ ኢሎም፣ ኣሃዱ ኢሎም ጀሚሮሞ ማለት እዩ። እዚ ሕጂ እቲ መስርሕ እዩ። ወላ ብውልቂ ተሪኢኻዮ ከምኡ እዩ። ካብ ብንእሽተኻ እንታይ ድሌት ኣለካ፣ እንታይ ዓቕምኻ፣ ንምንታይ ኢኻ ትመሃር፣ ንምንታይ ኢኻ ትነብር ምስ ፈለጥካ ጥራሕ ኢኻ እንታይ ክትከውን ትውስን ማለት እዩ። ከም ህዝቢ እውን ከም ጥርኑፍ እውን በዘን ሰለስተ መስርሕ እዚአን ሓሊፍካ ተምፅኦ እዩ። ስለዚ ኤርትራዊ ሃገራዊ መንነት ክበሃል እንከሎ እቲ ወለድና ካብ ኣቐዲሞም ማለት እዩ፣ ነዘን ሰለስተ ናይ ስነ ኣእምሮ ምሁራት እውን ዝገልፅወን ደረጃ ሓሊፎም፣ ብሓንሳብ ኮይኖም ተቓሊሶም፣ ኣብ መስርሕ ናይቲ ቃልሲ ከዓ እንዳሃነፅዎ፣ እንዳሃነፅዎ፣ እንዳሃነፅዎ ከምቲ ኩላትና ንፈልጦ ምስ ግዜ ክብን ለጠቕን እንዳበለ ክኸይድ ዝፀንሐ መንነት እዩ ክብል እኽእል። ስለዚ ምናልባት እስኪ ጥልቕ ኢልና እቲ ሕጂ ዝዝረብ ዘሎን እቲ ኣብ ሚድያታት ዘሎን ከደናግር ዝኽእል ንሰባት ንዕኡ ኣውፂና እንድሕር ደኣ ኣብዚ ተዘራሪብናሉ ምናልባት ግልፂ ዝኾነ ተረድኦ ክህልዎ ክእል ሰብ ማለት እዩ። ንኣብነት ሕጂ ናይ ኣጋዝያን ኣለዉ፣ ናይ 3000 ዓመት ኣለና መንነት ኢሎም ዝሓስብዎ ማለት እዩ። ስለዚ ን3000 ዓመት ንድሕሪት እንድሕር ተመሊስካ ቅድሚኡ ከይነበረ እንዲ መንነት ክንብል ንኽእል ኢና። ስለዚ እቲ ናይ ወዲ ሰብ መንነት ሲ ንምንታይ እዩ ኣብ ሓደ ካብ ክንድዚ እየ ጀሚረ ዝብል ዝመፅእ ማለት እዩ። ንሕና ከም ህዝቢ፣ ከም ሰብ እውን ንገዛእ ርእሱ ከም ሰብ መንነት ኣለና ማለት እዩ። ወላ ቅድሚ፣ ድሕሪ ኣዳም ማለት እዩ። ኣዳም ካብ ዝውለድ ኣትሒዙ መንነት ናይ ህዝቢ እዩ ክትብሎ ትኽእል ኢኻ ማለት እዩ። ወላ እውን፣ እንዳተፈለየ ብሕብሩን ብገለን እንተመፀ ማለት እዩ። ስለዚ ንምንታይ ሰብ ዝውስን? ኣነ ካብ ከምዚ እየ ዝጅምር ኢሉ እቲ መንነቱ እውን፣ ዝሓፅሮ ማለት እዩ። ስለዚ ኣብዚ ሕጂ ስኒ፣ እንታይ ክንብል ንኽእል ማለት እዩ? ብፍላይ ድማ ኣብቲ ምሕፃር ኣነ ካብ ከምዚ እየ መፂአ ኣብዚ እየ ነይረ ኣብዚ ኢሉ ውሱን ቦታን ውሱን ግዜን ገይሩ መንነተይ እዩ ዝብል። ቅድሚኡ ሰብ ኣይነበረን ድዩ? ቅድሚኡ መንነት ኣይነበሮም ድዩ? ኣቦታቶም መንነት ኣይነበሮም ድዩ? ካበይ መፂኦም ዝብሉ እንኮ ኣብ ሕቶ ምልክት ዝኣቱ እዩ። እዚ ብኸመይ ትሪኦ? ያ፣ ፅቡቅ ኣለኻ። ወል፣ ያ፣ ኣነ እዞም ዝበልካዮም ሕጂ ብዙሕ ግዜ ስማቶም እውን ክጠቕሶም ኣይደልን እየ፣ ምክንያቱ ብዙሕ ግዜ፣ ካብ ግዜ ክስታይ፣ ብዙሕ ረብሓ ዘለዎም ኣይኮኑን። እንታይ እየ ዝብል መስለካ? ከም እዘን ሕጂ ንሪአን ዘለና ኔሽን ስቴትስ ዝበሃላ ማለት እዩ። እታ ከም ቀዳመይቲ ኔሽን ስቴት ትበሃል ሲ መብዛሕትኡ ግዜ ፈረንሳ እያ። ዋላ እኳ ገለገለ፣ ናይ ታሪክ ተመራመርቲ ከዓኒ እዚ ናይ ኮመንዌልዝ ዝበሃል፣ ኣብ 1600 ገለ ተበለ እታ ከም፣ ቀዳመይቲ ካብተን ቀዳሞት ቀዳመይቲ ትጥቀስ ፈረንሳ እያ። ፈረንሳ ከዓ ተሪኢኻያ ሕጂ ኣብ ሽሕን፣ ክንደይ እዩ? ኣብ 1800 ዲ 1700 ተድሒሩስ 1600 ረሲዑ ኣለኹ እቲ ዕለቱ ብዘብጡ ማለት እዩ። ካብ ሽሕን ገለመለን ዝመፀ እዩ። ስለዚ እዛ ሕጂ እንነብረላ ዘለና ዓለም፣ ብፍላይ ከዓ እዚ ናህና ከባቢ ማለት እዩ፣ ብፍላይ ኣፍሪካ፣ ብፍላይ ከዓ እዚ ሳብ ሰሃራ ኣፍሪካ ዝበሃል ማለት እዩ። ብመግዛእቲ ሕጂ ዝተሰረታ እንከላይ ኢትዮጵያ ግደፍ ዶ፣ ኤርትራ ሲ፣ ኤርትራስ ብሂወትና ከለና፣ ሕጂ፣ ልኡላውነታ ዝረኸበት ሃገር እያ። ኢትዮጵያ እውን ከይተረፈ እዚ ናይ 3000 ዓመት ታሪክ ኣለና ገለ ዝበሃል እሱ ምናልባት እቲ ቅድመ ከም መንግስቲ ከም ሃገር በዚ ሕጂ ዘለዋ ደዋታ ቅድሚ፣ ምድኳና ዝነበረ፣ ምስሊ ናይ ኢትዮጵያ ክበሃል ይከኣል እዩ። ግን ከም ሃገር ግን ምስ ህዝባ በዚ ሕጂ ዘለዋ ደዋታ እንከላይ ወረጋ ኣነስ ምበልኩ ካብ 93 ምኞ እዩ ናይ ሕጂ ደዋታ ምበልኩ፣ ምክንያቱ፣ ምስ ግዜ ኢቮልቭ ክገብር ዝፀንሐ እዩ። እንተኮይኑ ከዓ፣ ካብ ናፅነትና ሲ ቅድሚ 50 ዓመት እዩ እቲ ከም ሃገር ቆይማ ማለት እዩ። ስለዚ ብዙሓት ንድሕሪት ተመሊሶም ክነብሩ ዝደልዩ ኣለዉ። ግን ኣነ እቲ ናይ ብሓቂ እንታይ እዩ እቲ ሪያሊቲ ናይ ዓለም ዝነግረና እንታይ እዩ? ብመበቆል ዝተደኮነት ሃገር ዳርጋ የላን ኣብዚ ዓለም እዚ። ኩለን እዘን ንሪአን ዘለና ዓለማት እንከላይ ኤርትራ ብመበቆል ዝኸውን ነይሩ ተዝኸውን ሲ ኤርትራ ምኾነ ነይራ ናይ መበቆል ዓዲ መጀመርያ። ግን ኤርትራ እውን ከይተረፈት ናይ ዜግነት ዓዲ እያ። ስለዚ እዘን ንሪአን ዘለና ሃገራት፣ መብዛሕትአን ዳርጋ ኩለን፣ ሕጂ ድሕሪ ምውዳእ ናይ መግዛእቲ ናይ ጥልያን፣ ናይ እንግሊዝ፣ ናይ ፈረንሳ፣ ናይ በዓል ቤልጅየም፣ ዝቆማ እየን። ስለዚ ንድሕሪት ተመሊሱ ሰብ ክህውትት ይኽእል እዩ። ነቲ ናቱ ኣጀንዳ፣ ነቲ እሱ ከስፍኖ ዝደሊ፣ ነቲ ናይ ምዕብላል ድሌት ንኸማልእ ክብል ከም መርትዖ ዘምፅኦ እዩ። ግን፣ it doesn't hold water ብሉ ዝዓዲ፣ መሰረት ዘለዎ ኣይኮነን። ድሓር ከዓ ምናልባት ከም ዝትብሎ ዘለካ ናይ ኣጀንዳ ንምዕዋት ጥራሕ ዘይኮነ ስኒ፣ ናይ ምፍራስ ከማን ይመስለኒ ተመሊሱ ኣብ ሓንቲ ሃገር ንምፍራስ ሕብረተሰብ ንምብትታን እውን ዝጥቀምሉ ኣሎ። ወላ ንሳቶም እውን ኣጀንዳ ሃልይዎም ወይ ኣብ ሓደ ነገር ክበፅሑ ኢሎም ጥራሕ ዘይኮነ ነቲ ዘሎ ዝተመስረተ ነገር እውን ምፍራስ፣ ዲስትራክሽን ዓይነት ናይ ምግባር። ሕጂ ኣብዚ ምናልባት፣ እንታይ ክንብል ንኽእል ሕጂ መንነት፣ ናስር ቀዋሚ ነገር ኣይኮነን ማለት እዩ። መንነት ክበሃል ከሎስ ሓደ ቀዋሚ ነገር፣ ከምዚ ናይ፣ ከም ንበል፣ ከም መፅሓፍቲ ሃይማኖት ንበሎ ከምኡ ማለት ኣይኮነን። እንታይ ደኣ፣ ዲቨሎፕ እናገበረ ዝመፅእ፣ ካብ ግዜ ናብ ግዜ እንዳማዕበለ ዝመፅእ ነገር እዩ ማለት እዩ ወይስ ቀዋሚ ነገር እዩ? ቀዋሚ ኣይኮነን። ከም ዝበልካዮ ገለ ካብቶም መግለፂ ናይ መንነትና እንከላይ ሃይማኖት ምናልባት፣ ቀዋሚ ክንብል ንኽእል። እቲ ሃይማኖት ቀዋሚ እዩ፣ ግን እቲ ኣማናይ ግን፣ ኣብ ሓደ ሃይማኖት ነይሩ ናብ ካልእ ሃይማኖት ናይ ምንቅስቃስ ክሳይ ስለ ዘሎ ኣብቶም ኣመንቲ፣ ቀዋምነት የሎን። እቲ ሃይማኖት ግን ቀዋሚ እዩ። ከምቲ ዝበልካዮ ምስ ግዜ ኢቮልቭ ዝገብር፣ ምስ ግዜ እንዳዓበየ ዝኸይድ፣ ሓደ ጥራሕ ዘይኮነ ካብ ሓደ ንላዕሊ ናይ መንነት ክራይቴርያ ሓቂፍና ተሰኪምና እውን ንኸይድ ኢና። ስለዚ መንነት ኣብ ሓደ ስታቲክ ኣይኮነን፣ ዳይናሚክ እዩ። ምስ ግዜ ዝቕፅል እዩ። ዋላ እዞም ክንገልፆም ዝፀናሕና ሰለስተ ናይ ስነ ኣእምሮ ምሁራት ዝጥቀሙሎም ከም ክሳይ ዝተጠቀምኩሎም ከማን ከምኡ እዮም ዘርእዩ። ኩሉ ግዜ እንታይ እዩ ኦፖርቹኒቲስ ኣለዉ። ነቶም ኦፖርቹኒቲስ ፅቡቅ ጌርካ ትሪኦም፣ ተማዕብሎም፣ ካብኣቶም ደርብሑኻ ነገራት ፅቡቅ ጌርካ ኣይደንቲፋይ ጌርካ ንዕኦም ምስቶም ንኣብነት ኣብ ጉዳይ ሃገር ክኸውን ከሎ ምስቶም ደቂ ሃገርካ ኮይንካ ናይ ነዊሕ ረብሓታትካ ብሓንሳብ ኮይንካ ከተረጋግፅሎም እንዳረጋገፅካ ከዓ እንዳማዕበልካዮ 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 ትኸይድ ደኣ እምበር ድሩት ኣይኮነን። እቲ ዝገርመካ ሓደ ካብቲ ናይ ስነ ኣእምሮ ምሁራት ዝብልዎ እንታይ እዩ፣ ንዓለም ብስፍሕ ዝበለ ኣረኣእያ፣ ንዓለም ኣግፊሖም ዝርእይዋ ወይ ከዓ ኣካል ናይቲ ዝዓበየ ክፋል ናይ ዓለም ምዃኖም ዝርእዩ ኣህዛብ ምስ ከምኦም ሰባት ጥራሕ ዘይኮነስ ምስ እንስሳን ምስ ከባቢኦምን ዝያዳ ተሳንዮም ናይ ምንባር ተኽእሎ ኣለዎም ካብቶም ኣዝዮም ኣፅቢቦም ኣብ ናቶም ዓለም ክነብሩ ዝደልዩ ዝብል ኣሎ። ንኣብነት ብደረጃ ኡማ ክርኢ ዝኽእል ህዝብን ብደረጃ ንእሽተይ ቁሸት ጥራሕ ዝሓስብ ህዝብን እቲ ምስ ግዜ ናይ ምምዕባልን ናይ ምስናይን ተኽእሎ ሰማይን ምድርን እዩ ኢሎም እዮም ዝገልፅዎ። ገሊኦም ኣብዚ ግዜ እዚ ብዙሕ ክትዕ እውን ይካየደሉ እዩ። ናይ መንነት ክበሃል ከሎ ሃይማኖት መንነት ኣይኮነን ዝብል እውን፣ መን ኢኻ ዝብል ሲ ሓደ ካብቲ ሕቶታት መን ኢኻ እንድሕር ኢለካ ኣነ እከለን እከለን፣ ሃይማኖትካ እውን ኣስላማይ ኢኻ ክትብል፣ እቲ ክርስትያን ከዓ ክርስትያን ክብል እዩ። ሕጂ እቲ ሃይማኖት መንነት ኣይኮነን ኢሎም ዝካትዑ ሰባት ኣለዉ ኣብዚ ግዜ እዚ ማለት እዩ። እንታይ ትሪኦ? ሃይማኖት መንነት ድዩ ወይስ ኣይኮነ? ወይ ክኸውን ይኽእል ድዩ ወይ ኣይከውንን እዩ? Well, yeah, ሃይማኖት ጊደፍ ዶ ኣብ ኤርትራ ዓብዪ ግደ ዝነበሮን ዘለዎን፣ ዳርጋ ኣብ መብዛሕትኡ ክፋል ዓለም እንከላይ ኣብዚ ዘለናዮ ሃገር ኣሜሪካ ማለት እዩ፣ ፓርት ኤንድ ፓርሰል ናይቲ ፖለቲካ እዩ። ኣብዚ ሕጂ እዋን ዋላ ኣብ ኣሜሪካ በሎ፣ ጥራሕ ኣብ ግዜ ትራምፕ ዘይኮነስ ዋላ ኣብዚ ሕጂ ዘሎ ስርዓት ከማን እቲ ዝካየድ ፖለቲካ መብዛሕትኡ ናይ ኣይደንቲቲ ፖለቲክስ እዮም ዝብልዎ፣ ናይ መንነት ፖለቲካ እዮም ዝብልዎ። ብፍላይ ከዓ ኣብቲ ናይ ሪፓብሊካን ሳይድ ማለት እዩ። እቲ ፍልልይ እንታይ እዩ? ገለ ኢዕላን ይገብሩ። ኢዕላን ገይሮም እቲ ናቶም ኢንቴንሽን፣ እቲ ናቶም ንያ እንታይ ምዃኑ ይገልፁ። ገለ ከዓ ንዕኡ ሓቢኦም ግን ኩሉ እቲ ዝገብርዎ ምንቅስቃሳት ብምሉኡ ነቲ ናይ ሃይማኖት ድሌታቶም ንምርዋይ እዮም ዝጥቀሙሉ። ኣብ ኣሜሪካ ጥራሕ ዘይኮነ ዳርጋ ሙሉእ ዓለም፣ ኣብ ኢትዮጵያ ተሪኢኻ ናይ ኢትዮጵያ ኩነታት ካብ ድሕሪ ተመሊስካ ክሳብ ሕጂ ተሪኢኻዮ ብግልፂ ናይ መንነት ፖለቲካ ኢኻ ትርኢ። ንኣብነት ሃይለ ስላሴ፣ ንኣብነት ናይ ኣምሓራ ምስ ናይ ዝተረፈ ክፋል ናይ ኢትዮጵያ ምስ ትግራይ ጥራሕ ዘይኮነ እንከላይ ምስቲ ደቡብ ብፍላይ ከዓ ምስቲ ናይ ሶማልን ናይ ኦጋዴንን ገለ ተሪኢኻዮ ንነዊሕ ናይ ክሊርሊ ናይ ካብ ኢማም ኣሕመድ ጀሚርካ ኦል ዘ ወይ ክሳብ እዚ ሕጂ ዘሎ ተሪኢኻዮ ብምሉኡ ሃይማኖት ሽፋን ዝገበረ፣ እቲ ሓደ ወገን ነቲ ብሃይማኖቱ ይውቃዕ ስለ ዘሎ ነታ ናቱ ቃንዛ ዓው ኣቢሉ ዝዛረብ፣ እቲ ሓደ ከዓ ብሽም ሃገር ግን እቲ ናይ ብሓቂ ግን ኣምሓራን ሃይማኖትን እዩ ደሳሲ ዘሎ፣ ግን ኣየርእዮን ማለት እዩ። እቲ ሓደ ብሽም ሃገር ይኽወል፣ ከም ሓደ ዑልማናዊ ኮይኑ ይቃለስ፣ እቲ ሓደ ግን ከም ዘላታ ኣብ ደገ ከም ዘላታ እታ ናቱ ንያ እታ ናቱ ኢንቴንሽን እንታይ ምዃነት ንሃይማኖቱ ይቃለስ ከም ዘሎ ንመንነቱ ይቃለስ ከም ዘሎ ብጋህዲ ገሊፁ ስለ ዝቃለስ እዩ። እዚ ኣብቲ ናይ ካልኦት ዓለም ክንዛረብ ከለና እዩ። ኣብ ናህና መፂኻ እንተ ደኣ ርኢኻዮ ዋላ ቅድሚ እቲ ብረታዊ ቃልሲ ምጅማሩ ዝነበረ ዓይነት ኣጠራንፋ ናይ ኤርትራውያን እንተ ረኣኻዮ ዋላ እቲ ኣንድነትን ናፅነትን ዝብል ዝነበረ ሃይማኖት ዓብዪ ግደ ነይርዎ እዩ። ንፅቡቕን ንሕማቕን ማለት እዩ። እዚ ትሪኦ እዚ ናይ ትግራይ ትግርኝ ትብሎ ዋላ ትግራይ ትግርኝ ዝብል ባዕሉ ከም ቃል ክትሪኦ ከለኻ ቋንቋ ይምሰል ወይ ከዓ ካልእ መንነት ይምሰል እምበር እንተ ደኣ ርኢኻዮ ዝያዳ እቲ ዝጥርንፎ እቲ ሃይማኖታዊ ኮምፖነንት ክፋል ናቱ እዩ። ባዕሉ እቲ ቅድሚ ብረታዊ ቃልሲ ዝነበረ ዓለም ዝርያህና ንብለን እተን ሓያላት ሃገራት ንኢትዮጵያ ክዘርያ ከለዋ ምስ ኢትዮጵያ ክኾና ከለዋ ንኢትዮጵያ ብዓይኒ ሓንቲ ናይ ክርስትያን ደሴት ስለ ዝሪኣ ዝነበራ እዩ እቲ ዝወሃብ ዝነበረ ደገፍ። ስለዚ ሃይማኖት ንኤርትራውያን ኣብ ምጥርናፍ ድዩ ኣብ ምብትታን ዓብዪ ግደ ዝነበሮ፣ ናቱ ፅቡቕን ሕማቕን ጎንታት ዝነበሮ እዩ። ናፅነትና ባዕሉ ካብ መጀመሪኡ ብረታዊ ቃልሲ ክንወፅእ ነይርና ዶ ኣይነበረናን? ምስ ወፃና ኸ ናይ ብረታዊ ቃልሲ ናይ ኤርትራ 30 ዓመት ወሲዱ ክንድኡ ክወስድ ይግብኦ ነይሩ ዶ? ደይግብኦ ነይሩ እንተ ደኣ ኮይኑ፣ ገለ ካብቲ ክፋል ከደንጉዮ ዝኾነ ምኽንያት እንታይ እዩ እንተ ደኣ ኢልካ፣ ናይ ሃይማኖት ምፍሕፋሕ ሓደ ካብቲ ዝነበረ ጠንቅታት እዩ። መብዛሕትኡ ግን እንታይ እየ ክብል ዝኽእል ኣነ፣ መብዛሕትኡ እዚ ኩሉ እዚ እቲ ህዝቢ ከም ህዝቢ ክትሪኦ ከለኻ ተሳንዩ፣ ተኸባቢሩ ዝነብር ህዝቢ እዩ። ነናቱ ሃይማኖት ሓልዩ ዝኸይድ ህዝቢ እዩ። ግደፍ ዶ ናብቲ ናቱ፣ ግደፍ ዶ ኣገዲዱ ናብቲ ናቱ ሃይማኖት ዘእቱ ህዝቢ እዩ ክንብሎ፣ ወላ እውን መፂኻዮ ናብኡ ናብቲ ሃይማኖቱ ከማን ብዙሕ ዘይሕጎስ፣ በላዕ ክልተ ስጋ ገለ ዝበሃል ነገር ኢኻ ትሰምዕ ነው። ሕጂ ከም ህዝቢ ኣብ ከምኡታት የሎን፣ ግን እቲ ኤርትራዊ ሓይሊ ድዩ እቲ ኩሉ እቲ ፖለቲካ ናይ ኤርትራ ግን ፖለቲካ ኣይነበሮን ወይ ከዓ የብሉን ኢልና ክንዛረብ ኣይንኽእልና። ባዕሉ እቲ ጀብሃ ሻዕብያ ዝበሃል ነገር እንተ ደኣ ርኢኻዮ፣ ኣብ መንጎ ጀብሃን ሻዕብያን ዝነበረ ፍልልይ መብዛሕትኡ ናይ ሰክቴርያን እዩ፣ ናይ ከምኡ ዓይነት ምፍልላይ እዩ። እተን ኣብ ልዕሊ ጀብሃ ተወሳኺ ካልእ ጀብሃ፣ ተወሳኺ ሻዕብያ፣ ተወሳኺ ካልእ ዓይነት ምጥርናፋት ዘድለየ ናይ ሃይማኖት ግደ ኣይነበሮን ኢልና ክንዛረብ ኣይንኽእልን ኢና። ባዕሉ እቲ ጸላኢ ናይ ኤርትራ ዝነበረ ኢትዮጵያ ማለት እዩ፣ ክዋግኣና ከሎ ናይ ኤርትራ ሕቶ ናይ ሃይማኖት ሕቶ እዩ ጥራሕ ዘይኮነ ናይ ዓረብ ሕቶ እዩ። ኤርትራ ዓረብ ኣይኮነትን፣ ኤርትራ ለዓረቦች ኣትሸጥም እዩ ነይሩ እቲ ቀንዲ ሕመረት ናይቲ ናታቶም ስነ መጎት። ካብኡ ሕልፍ ኢልካ ተሪኢኻ ባዕሉ እቲ ነቲ ኣብ ኣንድነት ዝነበረ ክፋል ናይ ህዝብና፣ ብፍላይ ከዓ ነቲ ኣብ ኮማንዲስቶ ኣብ ገለ ዓስኪሩ ህዝቢ ዘጥፍእ ዝነበረ ንዕኡ ናብ ሜዳ ኣብ ምፅምባሩ ዝተገብሩ ጎስጓሳት ገለ እንተ ደኣ ርኢኻ፣ ንኣብነት ንሕናን ዕላማናን እንተ ደኣ ርኢኻዮ፣ እቲ መፀዋዕታ ዋላ እኳ ዕልማናዊ ይምሰል እምበር ንፁር ዝኾነ ናይ ሃይማኖት ዓይነት መፀዋዕታ እዩ ነይሩ። ናብ ንዓና ዝመስል መፂኡ ኣሎ እሞ ኣብ ሰውራ ክንፅምበር እዩ። ስለዚ ነቲ ኣብቲ ናይ ኤርትራዊ ሓይሊ ዘይነበረ፣ ካብ ኤርትራውነት ርሒቑ ዝነበረ ክፋል እውን ንዕኡ ኣብ ምምፅኡ እውን እቲ ንሕና ዕላማናን ምስ ኩሉ ዓይነት ድኽመታቱ ማለት እዩ፣ ነዚ ኣብ ምጉስጓስን ናብ ሰውራ ኣብ ምፅምባርን እተጠቀመሉ ሓይሊ እንተ ደኣ ነይሩ ኮይኑ፣ ሃይማኖት እዩ ነይሩ። ባዕሉ እቲ ኣብ መንጎ ህዝባዊ ግንባርን ኣብ መንጎ ወያነን ዝነበረ ምትሕሓዝ ተሪኢኻ ኣብ ሜዳ ይኹን ክሳብ እዚ ናይ ባድመ ዝመፅእ፣ ካብዞም ንብሎም ዘለና መዐቀኒ መንነትና ንብሎም ወይ ሃይማኖት እዩ ወይ ከዓ እቲ ካልእ መንነት እዩ። ስለዚ ብዓብዩ ሓድሕድ ኩናት ተሪኢኻዮ ከምኡ እዩ። ስለዚ ኩሉ ግዜ ናይ ሃይማኖት ግደ ኣብ ናይ ኤርትራ ፖለቲካ ነይሩን ኣሎን። ወላ ኣብዚ እንተሪኢኻዮ ደለይቲ ፍትሒ ባዕሎም ንኣብነት እቲ ብዝሒ ውድባት ክትሪኦ ከለኻ፣ ካብዚ ናይ መንነት ረቋሒታት ብዝርሕቕ መንገዲ ይኮኑን ዝጠራነፉ። ክንድዚ ብዝሐን ክህልዋ ከለዋ እንተ ደኣ ውሽጠን ፈቲሽካየን ብምሉአን ትርኢ ከምኡ ዓይነት ክሊ እዮም ዝጠራነፉ። ብዓብዩ እቲ ኣብ ደገ ኣብ ስደት ዘሎ ኤርትራዊ ሎሚ ካብ ኣብ ትሕቲ እቲ መንግስቲ ኣብ ትሕቲ ሃገር ኮይኑ ካብ ዝስለፍ፣ በቲ እዩ መለለየ፣ እዚ እዩ ሓደ ዝገብረኒ ዝብሎ ንዕኡ ምስ ዝመስሉ ሰባት እንዳተጠራነፈ ኢኻ ክኸይድ ትሪኦ። ንኣብነት ሓደ ካብቲ ኣገባብ ኣቀላልሳ ናይ ኤርትራውያን ነዚ ስርዓት ከማን በቲ ሰው ዝደልዮም፣ ከምዚ ንኣብነት ሲ ኮሚኒቲስ ኣይትርኢን ኢኻ፣ ኣብ ኮሚኒቲስ ኣይትርኢን ኢኻ በጀካ ኣብተን እቲ ስርዓት ሙሉእ ብሙሉእ ዝቆፃፀረን ብዝተፈላለየ ኣገባብ ማለት እዩ። ንኣብነት ኣብ ከም በዓል ስዑድያ ገለ ተገዲድካ ነቲ ዘለካ ናይ ፓስፖርት ድዩ ናይ ገለ 2% እንዳኸፈልካ በቲ መንግስቲ ዝብለካ ትኸይድ እምበር ኣብቲ ካልእ ናፃ ዝኾነ ዓለም ኣብ ዘለናዮ ንኣብነት እቲ ኮሚኒቲ ህዝቢ በዞም ንብሎም ዘለና መዐቀኒ ናይ መንነት ዝኾኑ ወይ ብሃይማኖት ወይ ብኣውራጃ ወይ ብዓሌት ወይ ብገለ ክጠራነፍ ኢኻ ትሪኦ። ስለዚ፣ well፣ ኣብዚ ናይ ሕጂ ዘሎ ኩናት ትግራይ ተሪኢኻ፣ ኣብ መንጎ ደለይቲ ፍትሒ ዘሎ ፍልልያት ተሪኢኻ፣ ብጀካቶም ኣዝዮም ውሑዳት ከም ስትራተጂ ሪኦም፣ ወያነ ናይ ብሓቂ ስትራተጂካዊ መቃልስትና ኣንጻር እዚ ስርዓት ኢሎም ዝኣምኑ ብኣጻብዕ ዝቑጸሩ ገዲፍካ ማለት እዩ። እቲ መብዛሕትኡ ኣብዚ ሕጂ ዘሎ ናይ ትግራይ ኩናት ዘለዎ ናይ ኣረኣእያ ድዩ ወላ እቲ ዝህቦ ደገፍን ተቃውሞን እንተሪኢኻዮ ኣብ ክሊ መንነት እዩ መብዛሕትኡ ሰዓት እዚ ነቲ ስርዓት ነቲ ወያነ ካብ ዝሕግዝ ወይ ዝደናገጽ እንተሪኢኻ እዚ ናይ መንነት ኩናት ኢሉ ስለ ዝኣምን እዩ። ስለዚ እንታይ እዩ ሃይማኖት ይኹን እቶም ካልኦት መለለይ ናይ መንነትና እንብሎም ረቋሒታት ኣብ ፖለቲካ ኤርትራ ካብ ቀደም ኣትሒዞም ዝነበሩን ክሳብ ሕጂ ዝህልውን ንዓይ ብዝርድኣኒ ኣብ ኤርትራ ሓደ ቅዋማዊ ዝኾነ ስርዓት ክሳብ እንሰርሕ ምሳና ዝጸንሑን ከም ናይ ብሓቂ እውን ብኣዝዩ ሃናጺ ዝኾነ መንገዲ እንተ ደኣ ክንጥቀመሎም ክኢልና ኣብ ምህናጽ ሃገር ኣብቲ ኔሽን ስቴት ቢልዲንግ ዝበሃል ማለት እዩ። እዛ ሃገር እዚኣ ቅዋም ክሳብ ዝህልዋ እቲ ቅዋም ክሳብ ዝስራሕ ማለት እዩ ቅዋማዊት ሃገርን ዴሞክራሲያዊት ሃገርን ክሳብ ትኸውን ህዝቢ በቲ ንዕኡ ዝያዳ ዘገድሶ ናይ መንነቱ ጠለባቱ ጽቡቕ ገይሩ ኣነጺሩ ኣብቲ ቅዋም ክሰፍሩሉ ተቓሊሱ ክሳብ ዝሰፍሩሉ ብኸምኡ ዓይነት ብዘየገድስ ብሃይማኖት ድዩ ብዓሌት ድዩ ብቋንቋ ድዩ ብዝመሰሎ ኮታ ክጥርንፎ ብዝኽእል መንገዲ ልክዕ ከምቲ ንናጽነት ዘውሓሰ ብዝመስሎ መንገዲ ገይሩ ንኣብነት ኣራቢጣ ኣልእስላሚያ ዝበሃል ነገር እንተዘይነብር ነይሩ ኣብ ናይ ኤርትራ ፖለቲካስ ናይ ኤርትራውያን ቃልስስ ናብ ባዕሉ ናብ ሜዳ ገጹ ምኸደ ነይሩ ዶ ኣይምኸደን ነይሩ ኢልና ተሓሲብና I think ባዕሉ ይምልሰልና እዩ እቲ ኣገዳስነት ናይ ሃይማኖት ማለት እዩ። የስ ሃይማኖት እቲ ዝበለጸ ዓይነት ኣገባብ ኣቀላልሳ ናይ ሃገራውያን ኣይኮነን፣ ግን ኣብ ኣማራጺ ኣብ ዘይብልካ እዋን ብፍላይ ከዓ ከም ዝበልክዎ ክሳብ እታ ሃገር ቅዋማዊት ትገብራ ኩሉ እቲ ንዕኡ ቀዳምነት ዝህቦ መምዘኒ ናይ መንነቱ ኣብ ክልሱ ተሰሊፉ ነቲ መጻኢ መሰሉ ኣብታ ሃገር ንኸውሕስ እንተተጠርነፈ ኣነ ጸገም ኣለዎ ኣይብልኒ። መብዛሕትኡ ግዜ ነዚ ዘይደልይዎ ሰባት እንታይ እዮም? ብሽፍንፍን ንሕና ባዕልና ክንሓስበልካ ኢና፣ ንሕና ኣብ ክንዳኻ ኮይንና ክንሓስበልካ ኢና ዝብሉ ሰባት ንሰባት በቲ ንዕኦም ዝጥርንፎም ክእክቡ ከለዉ ክእከቡ ኣይደልይዎምን። እዚ ከዓ ኣነ ኣገባብ ኣይኮነን እየ ዝብሎ። I hope መሊሰያ ክኸውን እታ ሕቶ። ባረከላሁ ፊክ። ኡስታዝ ናስር፣ ምናልባት ምስዚ ተታሒዙ ኣብ መንነት እንድሕር መፂና ኤርትራዊ መንነት እውን የለን ኣብ ዝብል ናይ ቃላት እውን ሰሚዐ ካብ ዝተፈላለየ ቦታ ኤርትራዊ መንነት ዝበሃል የለን። ኤርትራዊ መንነት ማለት ሓድሽ መንነት እዩ። ነገር ግን ሓደ መንነት ኣሎ ነቲ ሃገር ዝውክላን እዛ ሃገር እዚኣ ናይ ሓደ መንነት ህዝቢ እያ ዝብሉ እውን ኣለዉ ማለት እዮም። እዚ ምናልባት ምስ ምንታይ ኣታሒዝና ክንሪኦ ንኽእል፣ ኡስታዝ ናስር፣ ምስቲ ዓንቶይ ተጠቐስካዮ ንሕናን ዕላማናን ዝብል ገሊኦም ሕጂ እንታይ ዝብል የቕርቡ፣ ንሕናን ዕላማናን ኢልና ዝወፃናሉ ጉዳይ ነቲ መንነት እዩ ነይሩ። ሕጂ ናብ ካልእ ገፁ ከይዱ ናብ ኤርትራዊ መንነት ዝበሃል ሓድሽ ነገር መፅዩ። ስለዚ ኣብዚ እንታይ ክንብል ንኽእል? ኢሳያስ ሃገራዊ መንነት ካብ ዝዓቀቡ ክንብሎም ዶ ንኽእል ኣብዚ፣ ወይ ሃገራዊ መንነት ካብ ዝዓቀቡ ሰባት ዶ ክንብሎም ንኽእል? ንሳቶም ጠሊምና እዮም ዝብሉ ዘለዉ እቶም ካልኦት ማለት እዩ። ግን ከምዚ ድዩ ነይሩ ወይሲ ተጠቒሙሎም እዩ ክንብል ንኽእል? ነቲ ብከምዚ ዓይነት ተወሰኑ ህዝቢ ናብኡ ኣምፂኡ ንሃገራዊ መንነት ሰሪሑ ዶ ክንብሎ ንኽእል? ያ፣ I think ጽብቕቲ ሕቶ እያ። ዋላ እኳ ፈታኒት ተኾነት፣ ያ፣ እንታይ ክብል ዝኽእል መስለካ ኣብዚ? የስ፣ ንሕና ዕላማናን ሓደ ካብቲ ሂስቶሪካል ዶኪመንትስ ናይ ኤርትራ ኮይኑ ናቱ ጽቡቕን ናቱ ሕማቕን ዘለዎ እዩ ዝብል። ኣነ መብዛሕትኡ እንታይ እየ ዝብል ኣብዚ ጉዳይ እዚ፣ ንተመራመርቲ ናይ ታሪኽ ዝግደፍ እዩ። ግን ብዝመስለኒ እንተ ደኣ ክዛረብ ኮይነ፣ ንሕና ዕላማናን ነቲ ገድሊ ኣዝዩ ሓጊዙ እዩ። ምኽንያቱ ንኩሎም ካብቲ ገድሊ፣ ካብቲ ጉዳይ ናይ ኤርትራ፣ ካብቲ ጉዳይ ናይ ናጽነት ናይ ኤርትራ ርሒቖም ዝነበሩ፣ ርሒቖም ዝነበሩ ጥራሕ ዘይኮነሲ፣ ካብቲ ዝገብርዎ ዝነበሩ ኣዝዩ እከይ ዝኾነ ተግባራት ካብኡ ወፂኦም ናብ ሜዳ ከም ዝፅንበሩ ዝገበረ እዩ ኢለ እየ ዝሓስብ ኣነ ኩሉ ግዜ። ስለዚ ብከምዚ ዓይነት ክሪኦ ከለኹ ፅቡቕ እዩ ነይሩ። ብፍላይ ኣብ ሰዓት እዚ እቶም ነዚ ፅሑፍ እዚ፣ ከምዚ ዓንተወይ ዝበልካዮ ቅድሚ ቁሩብ ዓመት ከማን ሰሚዐ ነይረ፣ እዛ ሴም ዝበልካዮ። ሕጂ ኢሳያስ ንሕና ዕላማና ክፅሕፍ ከሎ ሲ ናይ ብሓቂ ብልቡ ድዩ ፅሒፍዎስ፣ እቲ ብኡ ዘሎ ብምልኡ ይኣምነሉ ድዩስ፣ ወላስ ንዓና ንክኸትብ ኢሉ ተጠቀመሉ ሜላ እዩ ኢሎም እዮም ኣብዚ ሕጂ እዋን ከስተንትኑ ትሰምዖም። ኣነ እንታይ እዩ ዝርዳእኒ፣ ኢሳያስ ኣብቲ ግዜ እቲ ስምዒታት እሱ ከም ሰብ ነይርዎ ክኸውን ይኽእል እዩ። ነዚ ስምዒታት እዚ ናብ ረብሕኡ ብፍላይ ኣብ ምጉስጓስን ምኽታብን ናይ ብዙሓት ተጠቂሙሉ ክኸውን ይኽእል እዩ። ከምቲ ዓንተወይ ዝበልክዎ፣ እዞም ናይ ሰብ ደረጃ ኣመዓባብላ ናይ ሰብ ኣይደንቲቲ፣ እዚ መንነት ማለት እዩ፣ ምስ ግዜ ኢቮልቭ እንዳገበሩ ስለ ዝኸዱ፣ ኣነ ኢሳያስ ኣብዚ ሕጂ እዋን ነታ ናይ ንሕና ዕላማናን ኣብኣ ድወል ይገብር እዩ፣ ኣብኣ ይነብር እዩ ኣይብልን እየ። ምክንያቱ እሳ ትንእሱ እያ ንዕኡ። ኣብዚ ሕጂ እዋን ኢሳያስ ንኤርትራ ከም መዋገዪ ዕዳጋ ተጠቂሙ ንኤርትራ ጥራሕ ዘይኮነስ፣ ኪኖ ኤርትራ ንኢትዮጵያን ንቀርኒ ኣፍሪቃን ኣብ ትሕቲ ናቱ ኪንግደም ክገብር ዝቃለስ ዘሎ ሰብ እዩ። ስለዚ ብኸምኡ እየ ዝርእዮ ኣነ። ተጠቂሙሉ ዶ ኣብቲ ገድሊ? እወ ተጠቂሙሉ። ተጠቂሙሉ ዶ ንነብሱ ኣብዚ ሕጂ ደረጃ ዘሎ ንክበፅሕ? እወ። ተሰባሂልካ ኣብ ዝሓለፈ ሰሙን ክልተ ሰሙን ሓደ ካብዞም ገዳይም ተጋደልቲ ናይ ጀብሃ ዝነበሩ፣ ንጉዳይ ኤርትራ ብጋንኡ ከሎ ክርኢ ዝኸኣለ ኢሎም ኣብ ኢንተርቪው ኣቕሪቦሞ ነይሮም። መን እዩ ሽሙ እዚ? ተስፋይ መን እዩ ዝበሃል? ተስፋይ ተኽለ፣ I think። እወ፣ ተስፋይ ተኽለ፣ በዓል እሱ ካልኦት ብዙሓት ኮታ፣ እቲ መጀመርያ ክስለፉ ከለዉ ቀዳማይ ናይ ጀብሃ ተጋዳላይ ነይሩ። ናይ ጀብሃ ታሪክ ብኣዝዩ ዝድነቕ መንገዲ ገይሩ እዩ ኣቕሪብዎ። እግረ መንገደይ ከመስግኖ ይፈቱ። ሕጂ ካብቲ ናቱን ካብቲ ናይ ካልኦት ብዙሓት ክትሰምዕ ከለኻ እንታይ እዮም ዝብሉኻ? እቲ ሞቲቬሽን፣ ክወፁ ከለዉ ንሜዳ ሲ፣ ሕርያ ናቶም ጀብሃ ከም ዘይነበረ፣ ሻዕብያ ከም ዝነበረት፣ እቲ ምኽንያት ከዓ ሃይማኖታዊ ከም ዝነበረ፣ ብሃይማኖታዊ ስምዒት ከም ዝኾኑ፣ ኢሳያስ ሓሚሙ ድዩ ሞይቱ ተባሂሉ፣ ምብላዕ ስኢነ ንክንደይ መዓልቲ ዝበለ ተስፋይ። ስለዚ ቀሊል ግደ ኣይኮነን ተጠቂሙ ኢሳያስ ከምኦም ዓይነት ፈትዋ፣ ማኒፌስቶስ ብምውፃእ ማለት እዩ። ኣብ ምህናፅ ኤርትራዊ ሃገራዊ መንነት እንታይ ግደ ነይርዎ ንዝብል፣ ከም ዝበልኩኻ ብውሕዱ ነዞም ብኸምኡ ኣምፂኡ ዝኸተቦም ጥራሕ ከማን ካብ ጾር ናይታ ሃገር ካብ ምዃን ናብ ኣበርከቲ ንክኾኑ ብምግባሩ ክረዲት ይግብኦ እዩ። ብተወሳኺ፣ ወላ እኳ እሱ ብቐጥታ እንተዘይበልኩ፣ ህዝባዊ ግንባር ብዓብዩ እቲ እሱ ዝመርሖ ውድብ ማለት እዩ። ህግደፍ እውን ድሕሪ ናጽነት ምስ ኩሉ እቲ ዝገብርዎ ዘለውን ሕማቕ ነገር ማለት እዩ። ኣብቲ ምህናጽ ኤርትራዊ ሃገራዊ መንነት ግደ ኣይነበሮምን ክብለካ ኣይክእልኒ። ዓብዪ ግደ ኣለዎም። ኣብዚ ሕጂ እዋን እንተ ርኢኻዮም ኣዝዮም ሃገራውያን ገጠምቲ፣ ጸሓፍቲ፣ ደረስቲ፣ ጉጅለ ባህልታት፣ ኤርትራዊ ሃገራዊ መንነት ዘንጸባርቑ ክትሪኦም ከለኻ መብዛሕትኦም ውጽኢት ናቶም እዮም። እሳድ፣ ያኒ፣ ኣዝየ ሕማቕ ዝስምዓኒ፣ ንኣብነት እቲ ደላይ ፍትሒ ዝበሃል፣ እቲ ተቃዋማይ ዝበሃል ኣብ ዝሓለፈ 30 ዓመት ኣብ ዝሓሸ ሃገራት ናይ ምዕራብን ኣውሮጳን ኣሜሪካን እንዳነበረ፣ ካብኣቶም ንላዕሊ ነቲ ኤርትራዊ ሃገራዊ መንነት ከንጸባርቖ ዝኽእል ዝነበረ ክነሱ፣ ምናልባት ክንከታዕ ንኽእል፣ መብዛሕትኡ ህዝቢ ናብ ኤርትራ ስለ ዘሎ፣ መብዛሕትኡ መንእሰይ ኣብ ኤርትራ ስለ ዝነበረ፣ ካብኡ እዩ መንግስቲ ስለ ዝኾነ ምስ መንግስቲ ክንወዳደር ኣይንኽእል ኢና ኣብ ምንጽብራቕ ናይ ኤርትራዊ ሃገራዊ መንነት ክንብል ንኽእል ኢና። ግን እቲ ወላ ደኣ ንዕኡ ክንገብር ኣይንኽኣል እምበር፣ እዚ ሎሚ ኩሉ ንሪኦ ዘለና ትሕቲ ሃገራውነት፣ እንከላይ ክድዓት ዝመስል ዓይነት ኣካይዳ፣ ኣብቲ ብደላይ ፍትሒ ዝፍለጥ ኣብ ውሽጡ ዓስኪሮም ዝፀንሑ ባእታታት ኢኻ ትርኢ። ስለዚ ንሕቶኻ ብቐጥታ ንምምላስ፣ ኢሳያስ ድዩ ወላ እቲ እሱ ዝመርሖ ውድብ፣ ጠብዓን ናይ በይኑ ኣይኮነን፣ ናይ ብዙሓት ኤርትራውያን ኣበርክቶ እዩ። እዚ ኢልካ ከተናእሶ ዘይትኽእል ኣበርክቶ ኣብ ምህናፅ ኤርትራዊ ሃገራዊ መንነት ገይሮም እዮም። ኣብ ሓደ ሓደ እዋን ከማን እቲ ዝለዓለ ጠርዚ ናይ ኤርትራዊ ሃገራዊ መንነት፣ ዝለዓለ ጠርዚ ናይ መንነት ዝበሃል እዚ ሾቪኒዝም ዝብልዎ ናብኡ ገፁ ከይከይድ እውን ትሰግኣሉ እዋን ኣሎ። ስለዚ እታ መልሲ ዳርጋ ብኸምዚ እየ ክገልፃ። ኣንጻር ናይዚ ናስር፣ እዚ ሕጂ ዝገበሮ ጌጋ እዩ። ማለት ኣብ ተፈላለየ ከም ዝበልካዮ ክሊኒካት ዘይነበሮም ቦታ ወይ ካልእ ቦታ ዘይነበሮ፣ ትምህርቲ ዘይነበሮ ቦታ፣ በዚ ናይ መታሕት ይኹን ኣብ ሰበኽ ሳግም ዝነበሩ ኣብ ሓደ ተኣኪቦም ክመሃሩ ይገብሮም ኣሎ። ሕክምና ገብረሎም ኣሎ፣ ከምዚ ገብሮም ኣሎ፣ ከምዚ ገብር ኣሎ። እዚ ኮነ ነይሩ እቲ ክገብሮ ዝግብኦ ኢሎም እንተኣሽሙ ዝገብሩ ኣለዉ። ሕጂ ኣንጻር ናይዚ ተላዒሎም ዘለዉ ማለት እዩ። እዚ መንነት እዚ ብኸመይ ኢና ክንገልጾ ንኽእል? እቲ ኤርትራዊ መንነት ዝበሃል የለን ድዩ? ኤርትራዊ መንነት የለን ዝብሉ ማለት እዮም። እንታይ መንነት ዝደልዩ ኣለዉ ንኤርትራ? ያ፣ ወል፣ እንታይ ድዩ መስለካ፣ ሓደ ንዝንጉዖ ነገር ኣሎ። ኤርትራዊ ሃገራዊ መንነት ጥራሕ ዘይኮነ፣ እቲ ባዕሉ እቲ ኤርትራውነት ወይ ከዓ እታ ኤርትራ ከም ሃገር፣ ሃገር ንክትከውን፣ ኩሉ ህዝቢ ኤርትራ ተሰማሚዑ ካብ መጀመሪኡ ዝደለዮ ነገር ኣይኮነን። ናይ ዝተወሰነ ክፋል ናይ ህዝብና እዩ። ምናልባት 60% ድዩ፣ 70% ድዩ ክንብል ንኽእል ኢና። እዚ ሕጂ ኣብ ሬፈረንደም ዝረኣናዮ 99.8% እወ ንናጽነት ዘድመጸ ኣብ 93 ወትሩ ከምኡ እዩ ዝብል ነይሩ ማለት ኣይኮነን። ወይ ከዓ ብምሉኡ እቲ ሽዑ ከምኡ ዘድመጸ ናይ ብሓቂ ምስቲ ኤርትራውነት ዝቃዶ ኣይኮነን። ኣብቲ ዓንተወይ ብዛዕባ መንነት እንታይ እዩ ክገልጽ ከለኹ፣ ሰባት በዚ ሰለስተ መስርሕ እዚ ሓልፉ ኢለ ነይረ፣ ኖ? ነዚ ሰለስተ መስርሕ እዚ ዝሓልፉ ጥራሕ እዮም እቲ ቅኑዕ መንነት ዝህልዎም። ነዚ ሰለስተ እዚ ብግቡእ ዘይሓለፉ ሰባት ድዮም፣ ሶሳይቲስ፣ እቲ ሳዕቤኑ እንታይ እዩ? ናይ መንነት ቅልውላው ዝበሃል ነገር ኣሎ። ሕጂ እዘን ሰለስተ እዚአን ብጽቡቕ ጌርካ እንተ ደይ ሓሊፍካየን፣ ኣብ መወዳእታ ኣብ ናይ መንነት ቅልውላው ትነብር። ሕጂ ኣብቲ ኤርትራዊ ሃገራዊ መንነት ኩሉ ኤርትራዊ ብኤርትራውነቱ ሕቡን እዩ ማለት ኣይኮነን። ብዙሓት ኣለዉ፣ እዚ ኣብዚ ቅልውላው እዚ ዝነብሩ ማለት እዮም። ሕጂ እዚኦም መጀመርያ ማዕሉ ምስቲ ኤርትራዊ ሃገራዊ መንነት ዝበሃል ስለ ዘይቃደዉ፣ ስለ ዘይሰማምዑ ማለት እዩ። ኣይሰማምዖምን እዩ። እዚ ኣለካ። ካልኣይ፣ መብዛሕትኦም፣ ኢማጅን፣ ዝሓለፈ 80፣ 90 ዓመት፣ ሓቂ ንምዝራብ ማለት እዩ፣ ኤርትራ ሲ ቅድሚ ናጽነት እሞ በሎ 30 ዓመት፣ ቅድሚኡ ዝነበረ ኸዓ 20 ዓመት ሃቦ፣ ላይክ 50፣ 60 ዓመት ኤርትራ ሲ ክፍቲ ሃገር እያ ነይራ። ናብ ኤርትራ ምእታውን ምውጻእን ከም ድሌትካ እዩ ነይሩ። ካብ ኢትዮጵያ፣ ብፍላይ ከዓ ካብ ትግራይ እንተ ደኣ ወሲድካዮ ንኣብነት፣ ፍቱሕ እዩ ነይሩ። ሕጂ ጸብጻብ ስለ ዘይብልና ኣብ ሰዓት እዚ፣ ምናልባት ሓደ ካብቲ ምኽንያት እዚ መንግስቲ ብዛዕባ ብዝሒ ናይ ህዝቢ ኤርትራ ምስ ህዝቢ ኤርትራ ሼር ክገብሮ ዘይደሊ፣ ምናልባት እንታይ እቲ ምኽንያት ኣይርድኣንን እዩ። ግን እቲ ጸብጻብ እሱ ስለ ዘይብልና ሕጂ ኣፍና መሊእና ክንዛረብ ኣይንኽእልን ኢና። ግን ኣብ ኤርትራ ከምዚ ዓይነት ናይ ዋሕዚ ናይ ህዝቢ ካብን ናብን ኤርትራ ከም ድሌትካ ስለ ዝነበረ፣ ዴሞግራፊ ኤርትራ ጽቡቕ ጌርና ስለ ዘይንፈልጦ፣ ኣብ ውሽጢ ኤርትራ እዚ ዱዋል ኣይደንቲቲ ዝበሃል፣ ካብ ሓደ ንላዕሊ መንነት፣ ብፍላይ ከኣ ኣብቲ ኤርትራዊ፣ ምስቲ ኤርትራዊ ሃገራዊ መንነት ብዝተሓሓዝ መንገዲ ማለት እዩ። ዱዋል ኣይደንቲቲ ጥራሕ ዘይኮነሲ፣ ዱዋል ሎያሊቲ ይብልዎ። ካብ ሓደ ንላዕሊ ተኣማንነት፣ ካብ ክልተ ንላዕሊ ተኣማንነት። ንኣብነት ኤርትራዊ ክትከውን ትደሊ፣ መሊስካ ከዓ ትግራዋይ ክትከውን ትደሊ ምስ ትግራይ፣ ወይ ከዓ ኢትዮጵያዊ ክትከውን ትደሊ። ከምዚ ሕጂ ንሕና ዘለናዮ ማለት እዩ። ኣሜሪካ ኣለኻ፣ ኣብ ኣሜሪካ ዜግነት ናይ ኣሜሪካ ኣለካ፣ at the same time ከዓ ምስ ኤርትራ ዘለካ ዝምድና ኣሎ። ስለዚ እዚ ከምዚ ዓይነት ካብ ሓደ ንላዕሊ ኣይደንቲቲ፣ ካብ ሓደ ንላዕሊ ሎያሊቲ፣ ካብ ሓደ ንላዕሊ ሎያሊቲ እዩ ዝፈጥር። ዲቫይድድ ሎያሊቲ እውን ይብልዎ ሓንሳብ ሓንሳብ ማለት እዩ። ምክንያቱ ጎቦ ልብኻ ትኸውን ሓደ እግርኻ ኣብዚ፣ ሓደ እግርኻ ኣብቲ ናይ ምዃን ተኽእሎ ኣሎ። ኣብዚ ግን እንታይ እዩ? የስ፣ ካብ ሓደ ንላዕሊ ዜግነት ክህልወካ ንቡር እዩ። ግን እቲ ፀገም እንታይ እዩ? ኣነ ንኣብነት ሲ ምስ ኤርትራ ዘለኒ ምትሕሓዝ፣ ሃገረይ፣ ዝዓበኹላን ዘፍቅራን ስለ ዝኾንኩ ጥራሕ እምበረይ፣ ኣነ ኤርትራዊ ስለ ዝኾንኩ ኣንጻር ኣሜሪካ፣ እዚ ክድዓት ጥልመት ክገብር ኢለ ኣይኮንኩን፣ ክገብር ኣይክእልን እየ። ምክንያቱ ሓደ እቲ ዝኣተኽዎ ውዕል ኣሎ፣ ዜግነት ናይ ኣሜሪካ ክወስድ ከለኹ ዝኣተኽዎ ውዕል ኣሎ ማለት እዩ። ካልኣይ ኤርትራን ኣሜሪካን ኣብ ከምኡ ዓይነት ንኣብነት ከምዚ ሕጂ ዘሎ ናይ ትግራይን ናይ ኤርትራን ኣብ ዝበፅሓሉ እዋን፣ ምሻ ኣሎ ናብ ሓዲኡ ናይ ምዝንባል፣ ኤርትራዊ ኮይንካስ ናብ መን ኢኻ ክትዘብል? ሕጂ እዚ ናቹራል ዝኾነ ፀገም ኣሎ። ድዋል፣ ካብ ሓደ ንላዕሊ መንነት ዝፈጥሮም ነገራት ኣለዉ። ስለዚ ኣነ እንታይ እየ ዝብል፣ እዚ ሕጂ ዘለና ፀገም፣ ሓደ ምስቲ ኤርትራውነት ዘይምቅዳው ነገር ኣሎ። ካልኣይ ባህርያዊ ዝኾነ ካብ ክልቲኡ ስለ ትውለድ ወይ እውን፣ ምስ ትግራይ ወይ ምስ ኢትዮጵያ ዘመሳስል ነገር ኣለኒ፣ ብሃይማኖት ድዩ፣ ብኻልእ ድዩ፣ ብቋንቋ ድዩ፣ ብገለ ኢልካ ብትፈጥሮም ሒዝካዮም ምሳኻ ምስ ትዓቢ፣ ኣብ መንጎ እዚኦም ክልቲኦም እዚኦም ዝመፅእ ዘይምቅዳው እዩ። እዚ ከዓ ከምዚ ዓይነት ዘይምቅዳው ከዓ ኩሉ ግዜ፣ ናይ መንነት ቅልውላው ይፈጥር። ኣብ ከምዚ ዓይነት፣ ሸንኮለል ትኣቱ ማለት እዩ። I think ብኸምኡ እየ ክብል። ኦኬ፣ ናስር፣ ምናልባት ምስቲ ግዜ ሕፅረት ዘለና፣ እዚ ንኣብነት ገሊኦም ሰባት እንታይ ይብሉ? ኣነ ይብለካ፣ ኤርትራዊ እየ ብዜግነተይ፣ ግን መንነተይ ትግራዋይ እየ ዝብል ኣሎ ማለት እዩ ኣብዚ ግዜ እዚ። ግን መሊሱ እንታይ ይገብር? ነቲ ናይ ዶባት ዘሎ ናይ ኤርትራዊ ናይ እንታይ ሽሙ ይገብሮ? ካንስል እዩ ዝገብሮ። ኣይኣምነሉን እዩ። ምናልባት ብካልእ ወገን ተሪእና ኣብ ዓፋር ኣሎ፣ ኣብ ቢና ዓምር እውን ኣሎ፣ ኣብ ዝተፈላለየ ምስ ካልኦት ሕብረተሰብ ክራኸቡ ክእሉ እዮም ብናይ መንነት ጉዳይ ማለት እዩ። ነገር ግን እቲ ሃገራዊ መንነት ሓፂርዎም ዘሎ ግን ንዕኡ እንድሕር ደኣ ዘጥፍኡ ኮይኖም፣ እዞም ሰባት እዚኦም ብኸመይ ክትሪኦም ትኽእል? ኣነ ትግራዋይ ይብል፣ መንነቱ ኤርትራዊ እየ ከዓ ብል ማለት እዩ። ነቲ ኤርትራዊ መንነት ይኣምነሉ ኣሎ ማለት ድዩ ብዘይ ዶባት? ወል፣ እንታይ መስለካ? መብዛሕትኡ ግዜ ይድንፅወና እዩ። ኣነ ኤርትራዊ ኣሜሪካዊ ክበሃል እንዳሰማዕና፣ ኤርትራዊ ትግራዋይ ኣይተበለ ሓደ ሰብ፣ ሓደ ካብቲ ክንሕበነሉ ዝግባኣና ከም ኤርትራውያን ማለት እንታይ እዩ? ኤርትራ ናይ ዜግነት ሃገር እያ ክበሃል እንከሎ፣ ዳርጋ ደይትፅበዮ ነገር ነይሩ ኣብ ኤርትራ ክገርመካ። ምክንያቱ ኣብቲ ከባቢ ዳርጋ ከምዚ ናይ ኤርትራ ዓይነት ናይ ዜግነት ክስታይ ዘለዎ ሃገር የሎን። እዚ ካብ ምንታይ እዩ ዘርእየካ መስለካ? ፍትሓውነት ናይ ህዝቢ ኤርትራ፣ እቲ ክፉት ምዃን ገለ እዩ ዘርእየካ። እምበር ኣብ ኤርትራ ሲ ብዝተፈላለየ ምኽንያት ማለት እዩ። ንኣብነት፣ ባዕሉ እቲ ሕጊ ናይ ዜግነት በሎ፣ ባዕሉ እቲ ቅድሚ ሬፈረንደም ዝነበረ ኩነታት ኣይዲ ክወሃብ ከሎ ዝተኸተልዎ ኣገባባት ነይሩ። ብዓብዩ ከዓ እቲ ናይ ከባቢ ሕግታት፣ እዚ ሕጊ እንዳባ፣ ሕጊ 40 ገለ ዝበሃል ነገራት ኣሎ ነው። ሕጂ ነዚ ኩሉ እዚ ተጠቂሞም፣ ኤርትራዊ ዜግነት፣ ናይ ኤርትራ ዜግነት ዝሓዙ ኤርትራውያን ቀለልቲ ይኮኑን፣ ቀሊል ኣይኮነን እቲ ቁፅሪ ኣብ ኤርትራ ዘሎ። ሕጂ እዞም ሰባት እዚኣቶም፣ ኣነ መንነተይ ትግራዋይ፣ ብዜግነት ግን ኤርትራዊ እየ ተበሉ፣ I think ምን ሓጎም፣ ሓቂ እኮ እቲ ክሳይ ክንቅበሎ ዘለና ጥራሕ ደይኮነ እዚ፣ ከም ኤርትራውያን ከማን ክንሕበነሉ ዝግባኣና ነገር እዩ። ምክንያቱ እዚ፣ ኣብ ብዙሕ ሃገራት ባዕሉ ኣብ ትግራይ ከድካ ወይ ኣብ ኢትዮጵያ ከድካ ሲ ኤርትራዊ ኮይንካ ከምኡ ዜግነት ክትረክብ ኣይትኽእልን ኢኻ። ንፈልጥ ኢና ኣብ 98 ኣብ ልዕሊ ኤርትራውያን ተገብረ ብምሉኡ ወላ ነቲ ዶብ ኣይኣምኑሉን እዮም ናስር። ነቲ ዶብ እውን ሕንፃፅ ዶብ ዘሎ ዘይምእማን። ናብኡ ክመፅእ እየ። ሕጂ እቲ ትግራዋይ እየ ምባል ፀገም የብሉን። ምክንያቱ፣ እወ ተጋሩ እዮም ናይ ብሓቂ። ብፍላይ ባዕሉ እንተ ደኣ እስኻ ባዕልኻ ደኣ ከምኡ ኣይትበሎ እምበር፣ እንተ ደኣ ባዕሉ ከምኡ ዝብለካ ኣሎ ኮይኑ፣ ሓደ ካብቲ፣ ምስ ኤርትራ፣ ንኤርትራ ክንሕበነሉ ዝግባኣና ደይኮነ ጥራሕ እዚ ከመስግንዋ እውን ዝግባእ ነገር እዩ። እቲ ፀገም ኮይኑ ዘሎ ሕጂ ናይዞም ትብሎም ዘለኻ ማይኖሪቲ እዮም። እዚኦም ንብሎም ዘለና፣ ነቲ ዘለዎም ናይ ምስፍሕፋሕ፣ ዓባይ ትግራይ ዝበሃል ነገር፣ ናይ ምስራሕ ሕልሞም ክብሉ፣ ኣብዚ ቀረባ ግዜ፣ ዝህንድስዎ ዘለዉ ዓይነት ኣካይዳ እዩ። እዚ ከዓ፣ ክንክሕዶ ንኽእል ነገር ኣይኮነን። ንዓይ፣ ምስ ናይ መበቆል ሃገርካ፣ ምስ ናይ መበቆል ዓድኻ፣ ፍቕሪ ክህልወካ፣ ዝምድና ክህልወካ ፅቡቕ እዩ፣ ሕማቕ ኣይኮነን። ግን ብዋጋ ናይታ እዚኣ ናይ ዜግነት ሃገር እያ ኢልካ ተቐበልካያ ክኾን የብሉን። እንተ ደኣ ኮይኑ ክድዓት እዩ። ምናልባት እንታይ እየ ክብለካ ዝኽእል፣ ምስታ ግዜ ክስታ ከይገብረካ፣ ነዚ እንታይ ኢለ እየ ክሓልፎ ዝደሊ መስለካ? እዚ ነዛ ትመፅእ ኤርትራ፣ ነዞም ድመፁ ሓገግቲ ናይ ትመፅእ ቅዋማዊት ኤርትራ ዕዮ ገዛ እዩ። ንከምዚ ዓይነት ተጋራጫዊ ዝኾነ ረብሓ ዘለዎም፣ ብፍላይ ከዓ ምስቶም ትማሊ ተቓለስናዮም ናፅነትና ንክንረክብ ናይ 50 60 ዓመት ቃልሲ ዘካየድና ሃገር፣ ጎረቤት ሃገር ኢትዮጵያ ክህልወና ዝግብኦ፣ ክንገብሮ ዝግብኦ፣ ክንስንዶ ዝግብኦን ኣብቲ ሕጊ ናይ ኤርትራ ከመይ ክኸውን ከም ዝግብኦ ዕዮ ገዛ ዝህብ ኣካይዳ ኢለ እየ ክገልፆ ዝኽእል። ባረከላ ፊክ። እታ ግዜ ከይዳ ናስር፣ ብጣዕሚ ሓፂር ግዜ እዩ። ብጣዕሚ ቅሬታ ግበረለይ። ግዜና ወዲእሎ። እንሻኣላህ ካልእ ግዜ እውን ከምዚ ብተመሳሳሊ ተረኺብና ብዝበለፀ ኣስፊሕካ ክትገልፀልና ብጣዕሚ እንዳመስገንኩኻ ብኩሎም ብስመይን ብስም ቴሌቪዥን ሰላም ከምኡ ብስም ሰማዕትና የመስግነካ። ሽክረን፣ ባረከላ ፊክ፣ ጀዛከላ ኸይር። ما يهمك። እንሻላ ኣብ ካልእ ግዜ እዚ ከም ኣፈናዊ ከም መእተዊ ንወስዶ። ኣብ ካልእ ግዜ ብካልኣይ ክፋል ሳልሳይ ክፋል እናገበርና ክነስፍሖ ንኽእል ኢና እንሻላ። ወጀዛከላ ኸይር። Thank you ንዓኻን ንኩሎም ተኸታተልቲ መደብካ። ባረከላ ፊክ። እንሻላ ክንቅፅሎ ኢና። ባረከላ ፊኩም። ኩላትኩም ኣብ ዘለኹም ተኸታተልቲ እውን እንዳመስገንኩ ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.